I love you, Beth Cooper. Because he is going to kill me. Salome. سلامات كرات تعاتلتنا لومون كم تلمود حدش فيديو حيزنا متزينا لنا شانلنا سبسكرايب بمقار نت فيديو خسام مودة تاريوه سنة مكتال نايزي فيلم وانا كاركتر زخونة دينيز نارئينا فيلمنا يجمر دينيز اب تمرتي كلهم زنعقوة تمهارايو نسو خعا نتاني تمرتويتهم قونجو زخونة بيس كوبر فولي سمعيت اللوو حزا عزنا مرات بروغرام كوينو اتحادة جيزي عاركو ريتس نقرو نقاري ذكر كم تفتوا حزتا زي نقير كايا نزال عالم كالناس حكا يويلو ونيرو دينيس بس دفرت حاديرو نابت مدرخ واتسيو نابت مايكي غرب نبيت زلو فقر غعا أو كلمة كله تمهارا يزارب بيس بتعمل جاري موا داريق أختريون كلا دينيس قنا زاربو يغتسلمو كلهم أوشت أمزلو تشجرو تيوم نخزارب وي مخروم ناي امرو تشجر وي ناي مغاقوات أقام كل مزارع مفتح خمس خوانة تزاري ويورد دحرت ناي مرة بروغرام اتم تمرقتنا ودقوات يوم فوتوتاتي سألو شعو حانت ممهروم ناو دينيز مزيا بزاعة تزقورو نقر توريلو قندما مليسا اتناي وعلا ناي فغر تاريخ تذكر تسانيحو خعا دينيس بيزنا اونا مزاتيري دحرقن نابتنا بقزو زقورو بارتين خد مزيخ حاتان كلو فغادنيان همزي كونت تنقرو عبد ساعات نبيز عاركاي مزمو ندينيس كزاربو يجمرو كاوتم كل التاريختا اتحادة كيفين نبيز أفكاري أسلز النبرة ندينيس حانيو قيف فرارحو قندما تمهرم قلتفات مزمو كيفين قديفو يخيد كابت مرتواتيو دينيس مسعاركو ناب قزان ناخدون كلو بزعا كل نقر يواقعو عبت مشت أو ناي دينيس قزاز قبر بارتس لزلو زول عن زستنا مدلاون يوم زلو قم بتعم فريحو سلازناره سونتو كاخر هصو جميرو قرو كرغاقا عيلو تشارتو وطين فاس يوسد قن حزون من ملوت ايولون شعو كلتي أمولدو يمزمو كدانو مسستاخللو نت بارتس غاون شامباني يوو نايت بارت ساعات أخيلو دقوت يوم سلم قبال كجمرون كلو بيز مسكل التعريخ تاخوينا كابتا سميعويت مكينا نورا دايريون بيز كأيح أمسكيرا نابت غزان ناتوت مرحن دينيزن ريتشن دما كواقع وانا موكرو كابت مقوون نقحزاي نقروان قندبيروان كمزلو كاوغز أنير أنيرو شعو اتمور نمغياريلو ات شامباين كافتو ويوسنو قن دينيز كافتو ناتواسن كلو اتمغدان يروسي وقعمو دينيز نامريت يودا نغحشو يلو خعا كافريج كوكي سوتيو نابتز تاوقع قاتو يقورو أبت ساعات بيز متساول عليو كوفتو يلمو نغت حقزوت موكر اتحانت قوال كعا أبت غزا كوندوم مسرخبت كم قوان تتنفعو دحر دقايق أو خصان حاقن زي خلاريين كويت سايوستنا قنك إن مكابر محلافن كالي مكينا ناو ناي دينيز غزانا متأتيريو كيفينن عاركون يوم نيرو أبتنا يمروا تقلي مكين دو بيلوم يوردو كابتن بيز عرقتا اتحانت دسنا لنا ناوشت نقاطو تنقرم دينيز قنا مسرائيون فريحو نتمعصو يعاصومو كيفين انتاتيو كوعو خمز خيلي نقرا دينيز حزون منم كراقع سلازي قاله عبت غزا مولو إنا زورة نتوم مسكوتات يعاصوم قم بدحريت حانت يتعاصوت برس لازي نبرت كيفين بقى جيرو يعتي مجمري عبت غزا زرخواني عمبا مقمتي نابت مندق يشندومو كتسيلو خعا نايت شامباين ترموز حيزو كفارحوم يجمر بزحات تراموس ناو دينيزن عاركونا دروي دحار دما ጭራሽ ምድጃ ይድርው የሎም አማንጎዚ ዴኒዝን ዓርኩን ጎዮም ናው ላዕሊ ድዩሞ ዓርሶም ከካላኸሉ ዝኽል መሳርሕ ክእልሽ ይጅምሩ እታብ ስታር ዋርስ ዘሎ መብራህቲ ዓይነት መከላኸሊ እውን ይሕዙ ግን ፈሪሑ ኮይኑ እምበር ምንም ከካላኸሉ ከም ዘይኽእል ዴኒዝ ይፈልጥ እዩ ኬቪን ነትበር ከፊቱ ናብ ውሽጢ ምስኣተወ ዴኒዝ እቲ መብራህቲ መከላኸሊኡ ናኡ ገጽ ይገብሮ أبت ساعات أبت كفلي نمهار ناي سبعات مثل زنبرة كيفين ناي تأسكرين إيدو يسبرو بو غيروين كما باسي تكملو إذا كل نجار كفترن كلو ريش تحابي يكرر مستنحة دحرجن كاوتيو بتمسكوت غيرو يزلل كيفين دما ندينيز نافت من دغت أجعو كو عخول بيس كتحق زوت مزق ناي تأسكرين رأسو تعاون نكيفين توقعو دينيز اتقاط أم تدغيمو بتمسكوت غيرو كابت جزاي وتزق ግን ብዙሕ ከይጸንሐ ኬቪን ተመሊሱ ይመጽ እሞ በቲ ናይ መብራህቲ ገይሩ ንዴኒዝ ካብቲ ፎቅ የጽድፎ ናብቲ ዕምባታት ስለ ዝወደቐ ግና ብዙሕ ኣይተጎድአን ነይሩ እናተፋሓኸውን ናብቲ ወዲቑ ዝነበረ ዓርኩሪች ይኸይድ ካብኡ ክልቲኦም ተላዒሎም እንደገና ጉያ ይጅምሩ ኣብ ድሕሪ ሓንቲ ሓጹር እውን ይሕብኡ ኬቪንን ዓርኩን ድማ ተኸቲሎምዎ መጺኦም ይእልሽዎም ግን ክረኽቦም ኣይከኣሉን ቁሩ ምስ ኣዕረፉ ዴኒዝ ናብቲ ጽርግያ ይወጽእ እሞ ሃንደበት ብሓንቲ መኪና ይግጮ ግን ናይ ቤዝ መኪና እያ ነይራ شعبيز كان مكين أوريدا ندينيز مساتوتو مس عرقتا حيزانو يخدا كاب كيفين نعرقتون كاملتو يخيلو
حزتا مكينة بيزنا زورتا اتناقر سلام زخونة يزمسل بدحريو دينيزنا ولدو خدو ولداليو نبيز سلكات هواي حتى قنوتهم ولدو عم مكينة فقرا مشات نحلفو سلازنبرو اتسلكي العلمون شو حاندبت بيز حد نقر تزيولا كيفين بتناتا سلك جيرو اوي كم زلوك فلت يخيليو ازيلا اتسلكا بتمسكوت شندو عمو درف خفيتو مدرافي يجمرو دسنا بلومونت منقد يغزلو أو حدا غاز مملئ بوتا مس بصحو زبلعن مستن نغاز يوردو دحر ግን اتكاشر تحت عدم مخانو مس فلطه الكول مستخشطلهم كم زي يخيل ينغرم بس ግና እንድሕር ክወስዱ ፈቂዱሎም ንኽትስዕሞ ከም እትኽእል ትነገረቶ ንሱ ፈቃደኛ ይኸውን ዴኒስ ግና ሕዝቡን ይፈትዋ ስለ ዝነበረ ቁሩ ይድብሮ ጉዕዞም ቀፂሎም ኣብ ሓደ ተኽልታት ዘለዎ ቦታ ምስ በጽሑ ካብ መኪኖም ወሪዶም ሓዊ የቃጽሉ እቲ ቢራታት እናኸፈቱ እውን ጽቡቕ ግዜ ይሕልፉ بس نتبي راب سنات كفتو مسراي دينيزون بسنو خفتو يمكر ግን ድማ ሓንቲ ስኑ ይስበር ኣብቲ ሰዓት ቤዝን ደኒዝን ብሓደ ኮፍ ኢሎም እንከለው ኣዕርኽቶም ክንንቀሳቐስ ኢሎም ይወፁ ብዙሓት ኣላሕም ዝነበራሉ ቦታ እውን ይረኽቡ ቤዝን ደኒዝን ብዛዕባ መጻኢ ህይወቶም ከዋግዑን ከለው ሪችን እተን ክልተን ቤዝ ኣዕርኽታን ግና ሓንቲ ላሕሚ ክደፍኡ ይሙክሩ ግን ዝሓሰብዎ ከይኮነሎም ኩለን ተላሕም ተመይሰን የጓይዮም ሓሙሽቶም ተመይሰው ናብታ መኪና ይኣትውሞ በቲ ጽርግያ ጉዕዞኦም ይቕጽሉ ግን እታ መኪና ተሽከርክር ዝነበረት ቤዝ ስለ ዝኾነት ብሸለልትነት እያ ትዝውር ነይራ ኣብ መንገዶም እውን ምስ ሓንቲ መኪና ትጋጮ ኣጋጣሚ ኮይኑ እታ ዝገጨዋ መኪና ናይ ዴኒዝ ወለዱ መኪና እያ ነይራ ዴኒዝ ኣቦ ስርኡ እናስተኻኸለ ካብታ መኪና ክወርድ እንከሎ ቤዝ ተመሊሳ ንድሕሪት ምሽፋር ትቕጽል ድሕሪ ዝተወሰነ ጉዕዞ ኣብ ካሊእ ፓርቲ ይበጽሑ ብዙሕ ሰብን ፀዋታን ዘለዎ ፓርቲ እዩ ነይሩ ኣብቲ መሐመሲ ፖሎ እውን ብዙሓት ቆናጁ ሰባት ዝመልአ እዩ ነይሩ ሽዑ ንሶም ናብቲ ፓርቲ ምስ ኣተው ቤዝ ናይ ዝተወሰነ ወዳት ትኹረት ትስሕብ ዴኒዝ ድማ ሽንቲ ቤት ክእልሽ ኢሉ ናብ ውሽጢ ገዛ ምስ ኣተወ ግሬግ ዝበሃል ወዲ ይሕዞ ብክዳኑ ሓኒቑ እውን ናብ ሓንቲ ክፍሊ ይወስዶ ግሬግ ወዲ ክላሶም ኮይኑ ዝበዝሕ ግዜ ንሰባት ብምስቃዩ እዩ ዝፍለጥ ሕዚ ግና ናብ ናይ ዴኒዝ ደረጃ ተለጊፉ ናይ እምሮ ፀገም ከም ዘለዎ እናነገሮ ክበኪ ይጅምር ዴኒዝ ካብ ወፂኡ ምስ ሪች ኮይኑ ምግቢ እናሓዘን ከሎ ክልተ ዋልድ ይመጻ ንቤዝ ኣፍቃሪኣ ኬቪን ምስ ዓርቲ ኮይኑ ኣብቲ ፓርቲ ከም ዘለዎ እውን ይነግሮም ዴኒዝን ሪችን እቲ ክመፅኦም ዝኽእል ሓደጋ ሓሲቦም እቲ ክበልዕዎ ዝሓሰቡ ምግቢ እውን ኣቐሚጦም ጉያ ይጅምሩ ግን ዕድሎም ኮይኑ ከምልጡ ይከኣሉን ኬቪንን ኣዕርኽቱን ኣብ ቅድሚት ጸኒሖም ይኽውዎም እናጎተቱ ናብቲ ሳሎን ክፍሊ ምስ ወሰድዎም ንዴኒዝ ሒዞም ይፃወትሉ እቲ ሓደ ደፊኡ ናብቲ ሓደ ይሰዶ እቲ ሓደ ከዓ ተቐቢሉ ናብ ካሊእ ይደፍኦ ኣብቲ ሰዓት እቲ ናይ ስፖርት ተሰልጠኒኦም መፂው ከምኡ ዘይኮነስ ሓደ ንሓደ ክባእሱ ከም ዘለዎም ይነግሮም እቲ ባእሲ እውን ንኽጅምሩ ምስ ቆፀረሎም ዴኒዝ ክባእስ ከም ዘይደሊ ይዛረብ ከም ዝተሰዓረ ቀዲሞ ወላ ተኣመነ ኬቪን ግና ስቑ ኢሉ ክሰዶ ይደለይን ሓደ ግዜ ብቦክስ ኣብ ገጹ ይወቕዖ ኣብቲ ሰዓት ግሬግ ናብቲ ሳሎን ክመፅእ እንከሎ ዴኒዝ ከም ዝተወቅዐ ይርኢ ክሕግዞ ኢሉ ምስ ከደ ንኬቪንን ነቶም ክልተ ኣዕርኽቱን በይኑ የውድቖም ጸኒሑ ነቲ ናይ ስፖርት ኣሰልጣኒ እውን የውድቖ ኬቪን ተናዲዱ ይለዓል እሞ ምስ ግሬግ ጥዑይ ባእሲ ይጅምር ሽዑ ድሕሪ ዝተወሰነ ውቅዒት ግሬግ ንድሕሪት ይወድቕ ኬቪን ናይ ግሬግ ጉዳይ ወዲኡ ናብ ዴኒዝ ይምለስ ኣብቲ ሰዓት ዴኒዝ ዓርሱ እኳ ክከላኸል ከም ዘይኽእል ይፈልጥ ግን ሃንደበት ሓደ መደንገፂ ነገር ይፍጠር ሓንቲ መኪና ናብ ውሽጢ ገዛ እቲ ማዕጾ ሴራ ተኣቲ ቤዝ እያ ነይራ ዓዊላ እውን እናፀወዐት ዴኒዝ ናብኣ ንክመፅእ ትነግሮ ሽዑ ዴኒዝ ምስታ ናይ ኩሉ ግዜ ሕልሙ ዝኾነት ጓል ካብቲ ፓርቲ ይወፅእ ሪችን ንቤዝ ኣዕርኽታን እውን ምስኦም ነይረን ሽዑ ሓሙሽቲኦም ኮይኖም ኣብታ ከተማ ጽርግያ እናደረፉ ይኸዱ ድሕሪ ሓፂር ጉዕዞ እታ መኪና ኣብ ቅድሚ ትምህርቲ ቤቶም በር ደው ትብል ቤዝ መፍትሒ ሒዛ ስለ ዝነበረት ከፊታ ናብ ውሽጢ ንኽኣትዉ ትነግሮ ኣብቲ ናይ ስፖርት መፃወቲ ክፍሊ ኮይኖም እውን ንሰን ምስ ሪች ኮይነን ዳንስ ከቕርባ እንከለዋ ዴኒዝ ኮፍ ኢሉ ይሪኦም ነይሩ ዴኒዝ ደስ ኢልዎ እናሰሓቐ እንከሎ ኣብ ናይ ቤዝ ዓይኒ ግና ካሊእ ነገር ይርኢ ብድሕሪ ተነዋልድ ናብ ሻወር ይኸዳ ዴኒዝ እውን ተሓቢደ ድሕሪአን ይኸይድ ኣብኡ ምስ በፅሐ ፎጣ ብቻ ተኸዲነን ይርአን ንሱ ክሓፍር እንከሎ ንሰን ግና ምንም ኣይመስለንን ቤዝ ፎጣ ክተውፅኦ እንከላ ዴኒዝ ዝገበደ የሸማቐቕ ብድሕሪኡ ክልቲኦም ወዳት ምስአን ኮይኖም ናብቲ መሐመሲ ንኽመፁ ይሓቶም ኣብቲ ሰዓት ዴኒዝ ናይ ቤዝ ፓንት ተውፅኣቶ ምስ ረአየ እቲ ዕድል ክጥቀመሉ ይውስን ክዳውንቲ ከውፅእ ምስ ጀመረ እውን ሃንደበት ኬቪንን ኣዕርኽቱን ይመፁ ብሓንቲ ቦክስ ከዓ ኬቪን ንዴኒዝ ናብ መሬት የውድቖ ኣብቲ ሰዓት ሪች ኣብ ሻወር ውሽጢ እዩ ነይሩ ንዴኒዝ ክሕግዞ ኢሉ ይወፅእ እሞ በቲ ዝበስበሰ ፎጣ ይወቕዖም ሪች ካብ ንእስነቱ ትሒዙ ብፎጣ ምባስ እናተላመደ እዩ ዓብዩ ሕዚ ምስ ሰለስቲኦም ኮይኑ በቲ ፎጣ ክገጥሞም እንከሎ ዴኒዝን እተን ሰለስተ ዋልድን ግና ካብኡ ይወፁ ኬቪንን ኣዕርኽቱን ግና ሰለስቲኦም ኮይኖም እውን ክስዕርዎ ይከኣሉ
ሪች መወዳእታ ሸኒፍዎም እትፎጣ ገይሩ ንሱ እውን ይወፅእ ኣዕርኽቱ እውን ኣብ ደገና ተጸበይዎ ስለ ዝነበሩ ናብ መኪና ኣትዩ ኣብቲ ከተማ ጉዕዞ ይጅምሩ ሕዚ 5 እዮም ኮይኖም እንታይ ክገብሩ ከም ዘለዎም ይመኸሩ ኣለዉ ዴኒስ ከዓ ኣፍንጭኡና ደመይ ስለ ዝነበረ እቲ ደም ንምቁራጽ ሶፍት ገይሩሉ ኣሎ ኣብቲ ሰዓት ቤዝ ናይ ዴኒስ ክዳን ይሸትት ከም ዘሎ ነጊራቶ ቲሸርቱ ንኸውፅእ ትሓቶ ድሓር ግን እቲ ሸርቱ በቲ መስኮት ናይ መኪና ተወርውሮ ዴኒስ ክዳኑ ክእልሽ ካብቲ መኪና ምስ ወረደ እቶም ኣዕርኽቱ ኣብ ውሽጡ ኮይኖም እናስሓቕዎ ነይሮም ድሓር ግን ቤዝ ናታ ክዳን ትህቦ እሞ ክልቲኦም ኮይኖም ነቲ ክዳኑ ምእላሽ ይጅምሩ ንእሽተይ እንድሕሪት ተመይሶም ክዳኑ እውን ይረኽብዎ ግን ሕዚ ኣብቲ ጸልማት እንከለዉ ሓደ እንስሳ ናብኦም ገጽ እናመጸ ይርዩ ሽዑ ክልቲኦም ጎዮም ናብ መኪኖም ተመይሶም ይኣቱ ድሓር ካብኡ ርሒቖም ናብ ናይ ቤዝ ዓርካ ገዛ ይኸዱ ብዙሕ ናይ እንስሳት ቅርፂ ዘለዎ ገዛ እዩ ነይሩ ናብ ብርጭቆ መስተ ቀዲሖም ነቲ ዘሕለፍዎ ጽቡቕ ምሸት ቺርስ ይበሃሉ ንግሆ ምስ ኮነ ዴኒዝን ቤዝን እናዋግዑ ናብ ደገ ይወፁ ኣብ ጥቓላይ ጥቓ ኮይኖም እውን ብዛዕባ ህይወት የዋግዑ ሪች ድማ ምስተን ክልተ ኣዋልድ ኮይኑ ጽቡቕ ግዜ ይሕልፍ ኣሎ ኣብ ማእኸለን ኮይኑ ኮፍ ክብል እንከሎ ናይ ዓለም ንጉስ ዝኾነ መሲሉ ይስምዖ ሪች ልዕሊ ዝግዛ ክጥፍእ ስለ ዘይደልየ ብሓደ ናብ ዓራት ይኸዱ ዴኒዝን ቤዝን ኣብቲ ጫፍ ቃላይ ኮፍ ኢሎም እንከለዉ ፀሓይ ትወፅእ ኣብቲ ሰዓት ዴኒስ ክሳብ ሕዚ ንቤዝ ስምዒት ከም ዘለዎ ክነግራ ይደሊ ድፍረቱ ኣኪቡ እውን ወላ እኳ ካብቲ ንሱን ዝተጸበያ ካሊእ ዓይነት ሰብ ኮይኑ እንተረኸባ ግን ሕዚ እውን ከም ዝፈትዋ ይነግራ ድሓር ንመጀመርያ ግዜ ይሰዓዓሙ ብጽባሒቱ ንግሆ ዴኒስ ምስ ኣዕርኽቱ ብመኪና ናብ ገዝኡ ክመጽእ እንከሎ ወለዱ ነቲ ዝተባላሸየ ገዝኦም እናጽረዩ ይጸንሕዎ ቀስ ኢሎም እውን 5 እዮም ካብታ መኪና ይወፁ ኣቦን ዴኒስ እቲ ገዛ ብምብልሻው ደቢሩ ወላ እንተነበረ እቲ ዋና ነገር ግና ወዶም ምዝንጋዑ ከም ዝኾነ ሓሲቡ ደስ ይብሎ በዚ እውን ናብኡ ቀሪባ ቻው ትብሎ እሞ ጽቡቕ ዕድል ንኽገጥሞም ክልቲኦም ትምኒቶም ይገላለጹ ኣብ መወዳእታ እውን ትስዕሞ እሞ ንፍቕሩ ዘለዋ ምስጋና ትገልጸሉ ድሕሪ ብዙሕ ዓመት እቶም ተምሃሮ ናይ ትምህርቲ ንኽራኸቡ ፕላን ሒዞም ኣለዉ እዮም ሽዑ እንድሕር ክልቲኦም ሲንግል ኮይኖም ብሓደ ንኽኮኑን ንኽመራዓውን ይሓስቡ